عرست زينام قعزينا وصيت حماقات حساسبا ባህልና ሰራር ሓንዩ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም እስራን ሓሙሽተ መስከረም 2017 ዓመተ ምህረት ኣብ አዲስ አበባ ዝኽበር በዓል ኢሬቻ ሆራ ፍንፍኔ ብሰላም ንክኽበር ቅድመ ምድላው ምዛሙ ሓይሊ ጸጥታ ኣፍሊጡ ካብ ዜና ወጻኢ እስራኤል ኣብ ዝተመረጹ ትሕዝቶታት ሂዝቦላህ ብነፈርቲ ትፈጽሞ መጥቃዕቲ ተጠናኺሩ ከም ዝቕጽል ኣፍሊጣ سلام زخبركم تبلكتنا كما يتمسيو ساعتنا أخيلو ما أدي زينا حزنا متينا لنا زيناتاتنا عندما رحكو حبيركم تنه أنا برهان في الساية فلما بحصرت زيناتات كجمر قعزينا وصيت حماقات حساسبا بهالنا السرار حاني كبلو مكتل قدماي منستر تمسجن طرونه قليصوم كوميشن سنة مقبارن صرا قعزينا مس انستيتيوت ارتفيشال انتليجنس ኢትዮጵያ በመተባበር ዘዳለዎ መጀመሪ መርሃ ግብሪ ትግበራ ሃገራዊ ዲጂታል አሰራርሓን ስርዓት መሃብ ሓበሬታ ገበን ግዕዚናን ሎሚ ተሳሊጦም ብዝተፈላለዩ መንገድታት ዝካየድ ኣዋሃባ ሓበሬታ ኩሉ ዜጋ ዘሳትፍን ብዝተፈላለዩ ብርክታት ገበን ግዕዚና ብምክፋል ከይዲ ምጽራይ ከም ዘለዎን ገሊጾም እቲ መተግበሪ ካብ ተንቀሳቃሲ ስልኪ ጀሚሩ ኣብ ኣብያተ ዕዮ ብዘለዋ ኮምፒውተራት بمتقام زكايد انتخون مكتاتلن مصارين مسرح كم زلوون تحبيرهم بقانقات تግርኛ አምሃርኛ አፋን ኦሮሞ ሶማሊኛን እንግሊዝኛን መሃብ ዘኽል ከም ዝኾነውን ተገሊጹሎም واتن نجاجن ور نجاجن بيجي نجاجن أب أديس أبا بعل إريتشا خورا فنفني أب زخبر اللكابي وفر صريت قايدون أبتي مرها قبري لعلوت حلف تسرح منقستي أبا قداتات هذا سنكتات عبيت عدن نبرتن تساتيفهم تي مرها قبري بالحونات أب متنخار عبي قدا كمزس أو تحبير لهم إريتشان حدنتن سلام حاجرن لعلى استواطوز قبر بمخانو نتولدي نمتحللاف كل سب إجام كواتا كمزلو ونت أو عيد قريبهم تي بعال أبدي سابا زلو في التوريزم كب كم زبلن نتا كتما دمك الزفتر كم زخنن تحبيرهم أب استفلاليا كفلات كتما دي سابا بعال إريتشا يخبر لهم تي بعال إريتشا نهداس بحلنا بزول مري حسابيو زخبر زلهم أب سرعتي بعال باقدتات هذا سنكيتات استفرالي بير سباتن صاوع استقبر اللهم ما قايشين ترخيبهم تي بعال مغنيات بمقبار استفرالي ساعة سعيد بحلاو مقبتاتن كالود مدلاواتن يكايد اللهم كنيات بعال الريتشا مغنيات بمقبار بانال زتز تخايدن تخون أباقدتات سرعات مرقات كام زقبارو كاب تن كفلات كتماتات استرخب حبريتا يردم إريتشا كبري مكبارن كببل ولدون زرعيلو بعاليو كبلا هذا سنكيتات غليصان هذا سنكي زوديتو جيتاچو بمسرت كبري بعال إريتشا سنة سرعات كابرا مكبال قصال نزلو ولدو بزر يملكعو كفصم يلن تي بعال بزخبرلو بوتا بزفصملو سرعات فلما غورزوتات اب قرمي زمرحان تخونا قصيلن دما هذا سنكيتاتن عدمه زدفع دق انستيون يغعزايلن
ካብኣተን ቀፂሎም ድማ ባገዳታት ምስ ረፈደ ከም ዝኸዱን ደድሕሪኦም ድማ ፎሌታት ከም ዝስዕቦም ተዛሪበን ኢሬቻ በዓል ዕርቀ ሰላም ሓድነትን ከም ዝኾነ ብምሕባር ሰላም ኣብ ምንጋስ ድማ ደቂ ኣንስትዮ ፈላሞት ከም ዝኾና ልዑል ቦታ ተዋሂብዎን እዩ ኢለን معد زينا يقصل 25 مسكرم 2017 عام تبرت عبد الصابا زخبر بعل الريتشا خورا فنفني بدمقتن بسلامن خبر قدمه مدلاو بمززام ናብ ስራሕ ከም ዝተኣተወ ሓይሊ ጸጥታ ኣፍሊጦም ኣካላት ጸጥታ ዝዓመምዎ ተግባራት ኣብ ዝጠመተ ትልሚ ዘተ ተሳሊጦም እቲ በዓል ባህላዊ ስርዓት ሓልዩን ክኽበር ብዘመናዊ ቴክኖሎጂ ዝተሓገዘ ሓይሊ ጸጥታ ናብ ስራሕ ከም ዝኣተወ ተገሊጹሎም ምስሊ እቲ በዓል ብምብልሻውን ጎንፂ ዘበግሱ ጽሑፋትን ከምኡውን መልእኽታትን ምስቲ በዓል ርክብ ዘይብሉ ናውትታት ናብቲ በዓል ዝኽበረሉ ከባቢ ሒዝካ ምምጻእ ዝተኸልከለ እዩ ተባሂሉሎም እቲ በዓል ንእከይ ዕላማን ምጥቃም ዝግበሩ ዝኾነ ይኹኑ ዓይነታት ዘሕጋዊ ተግባራት ተቐባልነት ከም ዘይብሎምን እዚ ንምግባር ኣብ ልዕሊ ዝንቀሳቐሱ ኣካላት ሕጋዊ ስጉምቲ ከም ዝውሰድን ድማ ተሓቢሩሎም ንሰላም ዕንቅፋት ዝኾኑ ኣጠራጠርቲ ነገራት እንተጋጥሙ ብባዶ 1-26-43-59 ባዶ 1-5-54-36-81 ከምውን ብነፃ መስመር ስልኪ 987-991 ሓበሬታ ብምሃብን ኣድላይ ምትሕባር ብምግባርን ህዝቢ እጃምን ክዋፃእ መልእኽቲ ተመሓላሊፉሎም ነቲ መድረኽ ኣዛዚ ላዕለዋይ መምርሒ ምክልኻል ገበን ፖሊስ ፌደራል ኢትዮጵያ ምክትል ኮሚሽነር ጀነራል መላኩ ፋንታ ኮሚሽነር ፖሊስ አዲስ አበባ ጌቱ አረጋውን ኃላፊት ቢሮ ሰላም ጸጥታን ምሕዳር ከተማ አዲስ አበባ ወይዘሮ ሊዲያ ግርማን ከም ዝመርሕዎ ተገሊጹ እዩ ፖሊስ ምምሕዳር ከተማ አዲስ አበባ ንአካባብራ በዓል ኢሬቻ ወራ ፍንፍኔ ንተሽከርከርቲ ዕጹው ዝኾኑ መንገድታት ዕላው ገይሮም ብዙሕ ህዝቢ ኣብ ዝሳተፈሉን ኣባገዳታት ሓደ ስንቀታትን ጻውዒት ዝተገበረሎም ኣጋይሽን ዝርከቡሉን እቲ በዓል 25 መስከረም 2017 ዓ.ም ኣብ አዲስ አበባ ክኽበር እዩ እቲ በዓል ብሰላም ንክኽበር ኣካላት ጸጥታ ጠመተ ብምሃብ ናብ ተግባር ብምእታው ይስራሕ ከም ዘሎ ፖሊስ ገሊጹሎም ብመሰረት እዚ በዓል ኢሬቻ ሆራ ፍንፍኔ ተኸቢሩ ክሳብ ዝዛዘም ዘን ዝስዕባ መንገድታት ንተሽከርከርቲ ዕጽዋት ከም ዝኾና ተሓቢሩ እዩ ካብ ቅዱስ ኡራኤል አደባባይ ናብ መስቀል አደባባይ ዝወስድ መገዲ ኣብ ቅዱስ ኡራኤል አደባባይ ካብ ቦሌ አንፈት ናብ መስቀል አደባባይ ንዝኸዳ ተሽከርከርቲ ኦሎምፒያ አደባባይ ብታሕቲ ንክኸውን ካብ መስቀል ፍላወር ናብ ኦሎምፒያ ዝወስድ መገዲ ጋዜቦ አደባባይ ካብ ኣጎና ሲኒማ ናብ መስቀል አደባባይ ንከበድ ተሽከርከርቲ ጥቃ ኣጎና ሲኒማ ከምውን ንቀለልቲ ተሽከርከርቲ ጥላውን አደባባይ ማለት እውን አራተኛ ክፍለ ጦር ካብ ለጋሃር መብራህቲ ናብ መስቀል አደባባይ ለጋሃር መብራህቲ ካብ ቴሌ መቋረጺ ናብ ስታዲየም ንዝጓዓዛ ቴሌ መቋረጺ ካብ ራስ ሆቴል ናብ ስታዲየም ንዝኸዳ ተሽከርከርቲ ራስ ሆቴል ካብ ሃራምቤ መብራት ወይ እውን ካብ አምባሳደር ሲኒማ ብመስቀል አደባባይ ሃራምቤ መብራት
ካብ ብሔራዊ ቤተ መንግስቲ ናብ መስቀል አደባባይ ዝወስድ መንገዲ ጥቃ ብሔራዊ ቤተ መንግስቲ ካብ ካሳንቺስ ሼል ናብ ባምቢ ዝወስድ መንገዲ ጥቃ ካሳንቺስ ሼል ካብ ጁፒተር ሆቴል ናብ ኢሲኤ ዝወስድ መንገዲ ባምቢስ ሳልኮት ህንፃ ጥቃ ካብ 24 መስከረም 2017 ዓ.ም ሰዓት 6 ጀሚሩ እቲ መርሃ ግብሪ ክሳብ ዛዘም ቶም መንገድታት ንተሽከርከርቲ ዕፅዋት ከም ዝኾኑ ተገሊጹሎም ሕብረተሰብ ንጸጥታ ስጋት ዝኾኑ አጠራጠርቲ ነገራት እንትርኢ ብባዶ 11 ባዶ 11 ከምውን ብ991 ነፃ መስመር ስልኪ ሓበሬታ ብምሃብን አድላይ ምትሕባር ብምግባርን ግድኡ ንክዋጻእ ፖሊስ ጻውዒቱ አቅሪቡ ብምሕዳር ከተማ መቐለ ብ9.8 ቢልዮን ብር ዝተፈላለዩ መሰረተ ልምዓታት ምህናጽ ትልሚ ከም ዝሓዘ ገሊጹ ነቲ ዝተተሓዘ ትልሚ ህንጸት ዝጠመተ መድረኽ ዘተ ምስ ነበርትን ዝምልከቶም አካላትን ይሳለጠሎም ከንቲባ ምሕዳር ከተማ ይትባረክ አምሃ ንምግፋሕ መሰረተ ልምዓት ጥዕናን ትምህርትን ፍሉይ ጠመተ ሂብካ ከም ስራሕ ተዛሪቦም አበ ዝሓለፈ ዓመት ተጀሚሮም ዘይተዛዘሙ ዝተፈላለዩ ፕሮጀክታት አካላት ትልሚ ከም ዝኾኑ ምሕባሮም ግልጋሎት ዜና ኢትዮጵያ ጸብጺቡ waatin nagaa jenne warri nagaa jenne biyyi nagaa jenne ተመልከቲ ሕዚ ድማ ብዝርዝር ናብ ዝሓዝናይ ዜና ክሓልፍ በዓል እሬቻ ሎም ዘመን ብዕውት መልክዑ ንምኽባር እቲ በዓል ዝኽበረለን ከተማታት አዲስ አበባን ቢሾፍቱን ምድላዋት ምዛሙ ቢሮ ባህልን ቱሪዝምን ኦሮሚያ ገሊጹ ዝተገበሩ ምድላዋት ብዝምልከት ሓላፊት እቲ ቢሮ ጀሚላ ሲምብሩ ንጋዜጠኛታት መግለጺ ሂበን ተን ሓላፊት አበ መግለጺን አካባብራቲ በዓል ዕውት ንክኸውን ዘኽእሉ ምድላዋት ምውጋኖም ተዛሪበን ወጣቶች ሰላምን የመጠበቅ ፎሌ የኦሮሞ ወጣቶች በሁሉም መግቢያ ተደራጅተው እንግዶችን ለመቀበል የተሳታፊዎችን ሰላም መናእሰይ ሰላም ናይ ምሕላው መናእሰይ ኦሮሚያ ድማ አበ ኩሎም መእተዊ ተወዲቦም አጋይሽ ንምቕባል ሰላም ተሳተፍቲ ድሕንነትን ንምሕላው ባህልን ክብሩን ምሕላው ተዋፊሮም ምስ ሓይልታት ጸጥታን መላእ ህዝብን በዝመዳይ ሰፋሕቲ ስራሕቲ እናተሰርሐ ይርከብ ካልእ ጸገም ከይፍጠር ቅድመ ምድላዋት ምክልኻልን ምሕካምን ጉጅለ ጥዕና ኦሪንቴሽን ወሲዶም ድልድል ተገይሩ ክዳሎ ዘለዎ አምቡላንስ መድሓኒትን ትካላት ጥዕና ክፍቲ ንክኾኑን ግልጋሎት ንኽህቡን ማሕበረሰብ ከይጽገምን ሰፊሕ ምድላው ተገይሩ እዩ ኩሎም ተሳተፍቲ በዓል አባገዳታትን ሓደ ሲንቄታትን ዘውጽዎ መምርሒ ክትግሩ ከም ዘለዎም ዝገለጻተን ሓላፊት ካብ ስርዓት በዓል ወጻኢ ዝኾኑ ተግባራት ምስላጥ ከም ዘይከኣልውን አተሓሳሲበን ማንኛውም የፖለቲካ መዝሙሮች ባንዲራዎች ምልክቶች እዚህ ቦታ መታየት የለባቸውም የሚለውን አባገዳዎችና ደሲንቄዎችም ጥሪያቸውን አስተላልፈዋል የፖለቲካ ቦታ ዝኾነ ይኹን ናይ ፖለቲካ መዝሙራት ባንዲራታት ምልክታት ኣብዚ ቦታ ክረኣዩ ብሎምን ዝብል
ኣባገዳታትን ሃደሲንቄታትን ጻውዒቶም መሓላሊፎም እዮም ናይ ፖለቲካ ቦታ ብዘይ ምዃኑ ዝኾኑ መልእኽትታት ተቐሪጾም ህዝቢ ምስ ህዝቢ ዘጓንጹ ነቲ ካልእ ትሕት ዘብሉን ነቲ ካልእ ልዕል ዘብሉን መልእኽትታት ኣብዚ ቦታ ክመሓላለፉ ከምዘይብሎም መላእ ህዝቢ ክግበር ዘለዎ ጥራሕ ገይሩ ንኽመጽእ ካብ ዝወጻኢ ንኻልእ ፖለቲካ መርኣያ ዝኾኑ ኣልባሳት ዜማታት ዘይፍቀዱ ምዃኖምን ተፈሊጡ ገዳን ጥራሕ ባህሉን ክብሩን ሓልዩ ምስታፍ በዋናነት ክውሰድ ዘለዎ እዩ عب استزازم بجت عمد قطبة إثيوبيا $8.1 ميتاو عبيت ممزقابو منستر بلان لمعاتن دكتور فتصوم مسفا قليزان استمال ممحاش ماكرو قطبة تكباروي بمقبارو عبتي استتحاز بجت عمد كلتشحن 17 عام تمرتون إثيوبيا بعال كلت أهاز عبيت قطبة كتمزقب تقلل كنتات مهلاو حابيران اللوم نسأبصاب بكالة تمسقن جيتاتشو عالمو ኣብ ዝተዛዘመ በጀት ዓመት ኢኮኖሚ ኢትዮጵያ ዕቤት ምምዝጋቡ ሚኒስቴር ፕላንን ልምዓትን ገሊጹ ሚኒስትር ፕላንን ልምዓትን ፍጹም ኣሰፋም ኢኮኖሚ ኢትዮጵያ ኣብ ዝተዛዘመ በጀት ዓመት 2016 ዕቤት 8.1 ሚእታዊ መዝጊቡ ኢለን እቲ ሃገር በቆሉ ኢኮኖሚን ዓውድታት ሕርሻን ኣፍሬቲ ኢንዱስትሪታትን ዝሃቦ ትኩረት ንጥቕሉል ሃገራዊ ዕቤት ሩይ ለውጢ ከም ዘምፀ እተን ሚኒስትር ተዛሪበን የኢትዮጵያ ኢኮኖሚ በአጠቃላይ በ2016 ቁጠባ ኢትዮጵያ በሐፈሻ ኣብ በጀት ዓመት 2016 8.1 ሚእታዊ መዝጋቡ ንምፍላጥ ተኻኢሉ እዩ ኣብ ውሽጢ እዚ ቀንዲ ዓውድታት ቁጠባ ካብ እንብሎም እቲ ሓደ ሕርሻ እዩ ሕርሻን ልምዓት ሃፍቲ እንስሳን ከም ደን ዝኣመሰሉ ሓዊሱ ሕርሻ ብሓፈሻ ብ6.9 ሚእታዊ ዓብዪ እዩ ካብ ውሽጢ እዚ እቲ ዝዓበየ ቦታ ዝሕዝ ቀንዲ ፍርያታት ዝራእቲ ብ7.8 ሚእታዊ ዓብዩ ናብ ኢንዱስትሪ እንትንመጽእ ኢንዱስትሪ ኣስታት 9.2 ሚእታዊ ዕቤታ መዝጊቡ እዩ ካልእ ዓውዲ ግልጋሎት እዩ ዓውዲ ግልጋሎት ብ7.7 ሚእታዊ ዓብዩ እቲ ዝተመዝገበ ዕቤት ምምሕያሽ ማክሮ ኢኮኖሚን ማሕለኻ ዓውዲ ኮንስትራክሽንን ጸገም ቀረብ ሲሚንቶ መፍትሒ ብምርካቡ ዝተረኽበ ውፅኢት ምዃኑ እውን ጠቒሰን እቲ ምምሕያሽ ማክሮ ኢኮኖሚ ዕዳጋ ተኮር ብዝኾነ ዋሕዚ ሸርፊ ወጻኢ ብምግባር ንግዲ ወጻኢ ቀጥታ ኢንቨስትመንትን ተመን ሸርፊ ወጻኢን ለውጢ ምርኣዮም ገሊጸን የዘንድሮ አፈጻጸም ስናየው ከዚህ በፊት የተሰሩ የሪፎርም ስራዎች ውጤታማነት የሚጀምር መሆኑን ናይሎም ዘመን አፈጻጸማን ትንርኢ ቅድም ሕዚ ዝተሰርሑ ስራሕቲ ሪፎርም ዕውትነቶም ዘርኢ ምዃኑን ትንርኢ ዝሰራሕናዮም ብፍላይ ውፅኢቶም ንምርኣይ ግዜ ዝወሰዱ ስራሕቲ ዕውትነቶም እንርእየሉ ዓመት ምዃኑ ብምሕሳብ ንኣብነት ኣብ ዓውዲ ኮንስትራክሽን ልዑል ማሕለኻ ኮይኑና ዝነበረ ጸገም ቀረብ ሲሚንቶ ዝፈታሕናሉ ምዃኑን ከምኡውን ካልኦት ኣገደስቲ ዝኾኑ ኢንዱስትሪታት ናብ ስራሕ ይኣቱ ምህላዎምን ኣብ ግምት ብምእታው ቁጠባ ኢትዮጵያ ናብ 10 ሚእታውን ደብል ዲጂትን ከም ዝምለስ ዘመላኽቱ ነገራት ኣለዉ ኣብ ብዝሓ ኢኮኖሚ ልምዓት ኢትዮጵያ እቲ ምምሕያሽ ማክሮ ኢኮኖሚ ኢንቨስትመንት ኣብ ምስፍሕፋሕ ዜጋታት ተጠቀምቲ ዕድል ስራሕ ብምግባር ዝለዓለ እጃም ከም ዘለዎ ኣልዒለን የኢትዮጵያ ኢኮኖሚ ትልቁ ሽፍት ብዝሓ ዘርፍ ኣብ ቁጠባ ኢትዮጵያ እቲ ዝለዓለ ነገር ብዙሕ ዓውዲ ብዙሓት ተዋሳእቲ ብዙሓት ተረባሕቲ ዝብል እዩ ዝተማልአ ምምሕያሽ ማክሮ ቁጠባ ዝገብሮ ነገር እንታይ እዩ ኢንቨስትመንት የስፋሕፍሑ ኢንቨስትመንት እንትስፋሕፋሕ ዜጋታት ዕድል ስራሕ ይረኽቡ ዜጋታት ብዕድል ስራሕ ተጠቀምቲ ይኾኑ እዮም ኣብ ልምዓት እውን ተሳተፍቲ ይኾኑ እዮም ዓውድታት ውልቀ እውን ብፍላይ ሃገራዊ ዓውድታት ውልቀ ተኣሳሲሮምዎ ካብ ዝነበሩን ትፍትሑ ዝሓሸ ስራሕ ሰሪሖም መክሰብ ዝረኽብሉ ካብቲ ኢንቨስትመንት ብዝሓሸ ዝጥቀሙሉን እቲ ኢንቨስትመንት ድማ ብዝሓሸ ሰፍሓሉን ሰብ ሃፍትና ናብ ሰብ ጸጋነት ዝቕየርሉ ዕድል እዚ ሪፎርም የመቻች እዩ ምምሕያሽ ማክሮ ኢኮኖሚ ተጠቃምነት ዜጋታት ኣብ ግምት ብምእታው ብፍላይ ኣብ ትሑት መነባብሮ ዝርከቡ ዜጋታት ምድጓም ዘኽእል ስርዓት ኣሰራርሓ ምዝርግሑውን እተን ሚኒስትር ኣመላኺተን ዝተማልአ ምምሕያሽ ማክሮ ኢኮኖሚ ተግባራዊ ብምዃኑ ኣብ ዝተተሓዘ በጀት ዓመት 2017 እውን ኢትዮጵያ በዓል 2 ኣሃዝ ዕቤት ኢኮኖሚ ከተመዝግብ ከም እትኽእል ተገሊጹ زين عداقام زوبا نصا نقد أفريقيا سرحو بوقع جميروم
ሃገራዊ ኮሚቴ ትግበራ ዞባ ነፃ ንግዲ አፍሪካ ስርሑ ብወግዒ ከም ዝጀመረ ሚኒስትር ንግድን ዞባዊ ምትእስሳርን ዶክተር ካሳሁን ጎፌ ኣፍሊጦም ቶም ሚኒስትር ኣብ ዘመሓላለፍዎ መልእኽቲ እቲ ኮሚቴ ሰብ ብፅሒት ኣካላት ሚኒስትር ኣብያተ ዕዮ ምክትል ኣመሓዳሪ ሃገራዊ ባንክን ምክትል ኮሚሽነራትን ኣብ ውሽጡ ዝሓዘ እዩ ኢሎም ሕዚ ድማ ናብ ዜና ወፃኢ ክሰግር ኣብ ገማግም ባሕሪ ጅቡቲ ብዘጋጠመ ሓደጋ ምጥሓል ክልተ ጀላቡ ብውሕዱ 45 ሰባት ከም ዝሞቱን ካልኦት ብዙሓት ከም ዝጠፍኡን ሰመዚ ሃገር ገሊፆም እተን ጀላቡ ትማሊ ኣብ ገማግም ቀይሕ ባሕሪ ጅቡቲ ቅድሚ ምጥሓለን 310 ሰባት ሒዘን ናብ የመን ገፀን ከም ዝተበገሳ ዓለም ለኻዊ ትካል ስደት IOM ሓቢሩሎም ክሳብ ሕዚ 61 ሰባት ድሃዮም ኣይተረኸበን ዘይተሓለለ ናይ ምድላይ ፃዕርታት ይቕፅለሎ ክብሉ ሓለውቲ ገማግም ባሕሪ ጅቡቲ ተዛሪቦም ነይሮም IOM ድሒሩ ኣብ ዘውፅኦ ሓበሬታ ግን ዛጊድ ድሃዮም ዘይተረኸበ ተጓዓዝቲ በዝሖም 111 ከም ዝኾኑ ኣስፊሩ ዘሎም እዚ ብዙሓት ስደተኛታት ቀርኒ ኣፍሪካ ብፍላይ ድማ ኢትዮጵያውያን ዝጥቀምሉ ምብራቃዊ መስመር ተባሂሉ ዝፅዋዕ መንገዲ ኣብ ዓለም እቲ ሓደገኛ መስመር ጉዕዞ ስደት ከም ዝኾነ ይፍለጥ መብዛሕትኦም ግዳያት ንሓደጋ ዝተቓልዓን ልዕሊ ዓቐን ዝፀዓናን ጀላቡ ዝጥቀሙ ዘይሕጋዊ ኣስገርቲ ሰባት ከም ዝኾኑ ይፍለጥ